ሰላም ከመይ ትውዕሉ ዝኸበርኩም ሰማዕትና ነዚ ሰዓት ዝተዳለወ ዜና እንሆ በመጀመርያ አርእስተ ዜና ውድብ ሕቡራት ሃገራት ኣብ ኤርትራ ግህሰት ሰብኣዊ መሰላት ብዝለዓለ ይቕጽል ከም ዘሎ ገሊጹ ፕረዚደንት ትራምፕ ግብፂ ምስ ኢትዮጵያ ኣብ ጉዳይ ዓብይ ግድብ ህዳሴ ኢትዮጵያ ዘጋጠማ ምስሓብ ቀዳምነት ሂቡ ከም ዝርአዮን ፍትሓዊ ዝኾነ ፍታሕ ክወሃቦ ከም ዝደልን ተዛሪቡ ዝብሉን ካልእን ዜናታት ሒዝናልኩም ቀሪብና ኣለና ንቻነልና ሳብስክራይብ ብምግባር ክሳብ መወዳእታ መደብና ክትከታተሉና ብኽብሪ ንዕድመኩም ፍሉይ ልኡኽ ሕቡራት ሃገራት ኣብ ጉዳይ ሰብኣዊ መሰላት ኤርትራ መሐመድ ዓብድሰላም ባቢከር ኣብ ኤርትራ ዘሎ ሰብኣዊ መሰላት ዛጊ ዝኾነ ምሕያሽ ከም ዘርአየን በአንጻሩ እቲ ኩነታት እናባእሰ ይኸይድ ከም ዘሎን ኣብ ዘቕረቦ ዓመታዊ ጸብጻብ ገሊጹ ጸብጻብ ኣብቲ ሃገር ዘሎ ስልታዊ ግህሰት ሰብኣዊ መሰላት ይቕጽል ከም ዘለውን ኣረጋጊጹሎም ብኣንጻሩ ቀዋሚት ወኪል ኤርትራ ኣብ ሕቡራት ሃገራት ኣምባሳደር ሶፊያ ተስፋማርያም ኣብ ጀነቫ ኣብ ዘስማዓቶ ቃል ነቲ ዝቐረበ ጸብጻብ ብምሉእ ድምፂ ነጺጋተላ ኣምባሳደር ሶፊያ እቲ ጸብጻብ መሰረታዊ ጉድለት ዘለዎ ብዘይ ሸራዊ መገዲ ዘይተረጋገጸን ምስ ባይታ ዘሎ ጭቡጥ ኩነታት ዘይተኣሳሰርን ብምዃኑ ተኣማንነት ከም ዘይብሉ ገሊጻ እቲ ፍሉይ ልኡኽ ዘቕረቦ ጸብጻብ መንግስቲ ኤርትራ ነትን ውልቀ ሰባት ኣብ ከቢድ ፀገም ኣውዲቑ ዘሎ ወተሃደራዊ ኣገልግሎት ንምምሕያሽ ዝወሰደቶ ዝኾነ ዓይነት ስጉምቲ የለን ክብል ገሊጹ እዩ ነዚ ንምብራህ ኣብ ዘቕረቦ ኣብነት ካብ ሓምለን ነሓሰን ታሕሳስን 2025 ጀሚሩ ኣብ ዞባታት ደቡብ ኣብ ከባቢ ሰገነይቲ ብርቱዕ ግፋሕ ከም ዝተኻየደ ሓቢሩ እዚ ጉድድ ዕስክርና ኣብ ልዕሊ መንእሰያት ሓያል ቁጠባውን ማሕበራውን ፀቕጥታት ይፈጥር ኣሎ ክብል እውን ወሲኹ ገሊጹ እቲ ጸብጻብ ወሲኹ ብሰንኪ እቲ ኣብ ሰሜን ኢትዮጵያ ተወሊዑ ዝነበረ ኩናት ሓያሎ ኤርትራውያን መንእሰያት ሂወቶም ከም ዝሓለፈን ዳሃዮም ከም ዘይተፈልጠን ኣብቲ ጸብጻቡ ሓቢሩሎም ኣምባሳደር ሶፊያ ተስፋማርያም ብዛዕባ ሃገራዊ ኣገልግሎት ኣብ ዝሃበቶ ምላሽ እቲ ኣገልግሎት ብመሰረት ኣዋጅ ቁጽሪ 82/1995 ዝተመስረተ ልኡላዊ መሰል ኮይኑ ሓድነትን ጸጥታን ሃገር ንምውሓስ ዝዓለመ ምዃኑ ገሊጻ እቲ ኣገልግሎት ካብቲ ሕጋዊ ገደብ ግዚኡ ንላዕሊ ክነዋሕ ዝገበሮ ቀንዲ ምኽንያት ቀጻሊ ቀዳማዊ ተጻብዖታትን ጸጥታዊ ስግኣትን ዞባዊ ምሰሓባትን ምዃኑ ብምግላጽ ሓያሎ ሃገራት ኤውሮጳውን ብሰንኪ ጸጥታዊ ስግኣታት ሃገራዊ ኣገልግሎት የተኣታተዋ ከም ዘለዋ ንኤርትራ ግን እዚ ልኡላዊ መሰል ክኽልክላ ከም ዘይግባእ ኣገንዚባ እቲ ጸብጻብ ቀጺሉ ኣብ ኤርትራ ዝፍጸም ዘሎ ዘይሕጋዊ ማእሰርትን ምስቃይን ሰፊሕን ስልታውን ምዃኑ ብምግላጽ እዚ ድማ ከም ገበን ፀረ ሰብኣውነት ክቁጸር ከም ዝኽእል እዩ ኣጠንቂቑ ዘሎ እቲ ሰፊሕን ስልታውን ዘይሰብኣዊ ኣተሓዛ ምስ ጽኑዕ ዘይሕጋዊ ማእሰርትን ስቃይን ተደሚሩ ከም ገበን ፀረ ሰብኣውነት ክቁጸር ይኽእል እዩ ይብል እስራት ብፍላይ ኣብ ቤት ማእሰርቲ ወይዓ ኣብ ትሕቲ መሬት ኣብ ዝርከቡ ልዑል ሙቐት ዘለዎምን እኹል ኣየር ዘይኣተዎምን ክፍልታት ከም ዝዳጎኑ እቲ ጸብጻብ ዝሕብር ሃይማኖታውን ማሕበረሰባውን እውን እዚ ናይዚ ፀቕጥታት ግዳይ ኮይኖም ከም ዘለዉ ብምግላጽ ንኣብነት ኣብ ሓምለ 2025 ክልተ ፍሉጣት መራሕቲ ሃይማኖት ሙስሊምና ሼኽ ኣደም ሻዕባንን ሼኽ ሓሰን ሽነትን ብግዲ ተሰዊሮም ከም ዘለዉ ይገልጽ ካልኦት 7 መራሕቲ ኣብያተ ክርስትያናት እውን ንልዕሊ 20 ዓመታት ኣብ ጽኑዕ ማእሰርቲ ከም ዝርከቡ የገንዝብ ይኹን እምበር መንግስቲ ኤርትራ ነቲ ጸብጻብ ኣብ ዘይተነጸሩን ዘይተረጋገጹን ምንጭታት ጥራይ ዝተመስረተ ክብል እዩ ዝነጽጎም ኣምባሳደር ሶፊያ ከም ዝገለጸቶ እቲ ፍሉይ ልኡኽ ነቲ ኣብ ሃገር ዝተመዝገበ ዓወታት ትምህርቲ ጥዕና ውሕስነት ምግቢ ህንጸት መሰረተ ልምዓትን ማሕበራዊ ምዕባለን ሸለል ከም ዝበሎን ከምኡ ድማ ነቲ ጸብጻቡ ዝተቃወሙ ኣፍሪቃውያን ሃገራት ብምእማቱ ካብቲ ዝተዋህቦ ገደብ ስልጣን ወጻኢ ከም ዝተንቀሳቐሰ ገሊጻ ፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ግብፂ ምስ ኢትዮጵያ ኣብ ጉዳይ ዓብይ ግድብ ህዳሴ ኢትዮጵያ ዘጋጥማ ምስሓብ ቀዳምነት ሂቡ ከም ዝርአዮም ፍትሓዊ ዝኾነ ፍታሕ ክወሃቦ ከም ዝደልን ተዛሪቡ እቲ ፕረዚደንት ኣብቲ ትማል ረቡዕ ኣብ ፈረንሳ ብዝተኻየደ ዋዕላ ጉጅለ 7 ምስ ፕረዚደንት ግብፂ ዓብዱልፈታሕ አልሲሲ ድሕሪ ምርኻብ እዩ ነዚ ርእቶ ዝሂቡ መራሕቲ ግብፅን ኬንያን ኣብቲ ንኣሜሪካ ፈረንሳ ዓባይ ብሪጣንያ ጀርመን ጃፓን ኢጣልያን ካናዳን ከምኡውን ሕብረት ኤውሮጳ ዝሓቆፈ ጉጅለ ምዕቡላት ሃገራት ጉጅለ 7 ተሳቲፈን ፕረዚደንት ትራምፕ ንጋዜጠኛታት ኣብ ዝሃቡ መግለጺ ኣብ ኢትዮጵያ ዝህነጽ ዘሎ ዓብይ ግድብ ህዳሴ ኢትዮጵያ ንግብፂ ጸገም የስዕባሎ ኢሎም ኢትዮጵያ ኣብ ሩባ ኣባይ ህንጸት ካብ ተጀመራት ሒዛ ምስ ሱዳንን ግብፅን ኣብ ዘይምርድዳእ ተሸሚማላ ግብፂ ኢትዮጵያን ሱዳንን ኣብ ጉዳይ ሩባ ኣባይ ኣብ ስምምዕ ንምብጻሕ ን14 ዓመታት ክዘራረባ እኳ እንተጸንሓ ንሰለስቲአን ሃገራት ዘዕግብ ኩሉ መድያዊ ስምምዕ ግን ኣይተበጽሐን ኢትዮጵያ መወዳእታ ዓመት 2017 ግዕዝ ህንጸት እቲ ግድብ ብምዝዛም ዘመረቐቶ ኮይና ልዕሊ 5000 ሜጋዋት ሰዓት ከም ዘመንጩ ይግመት ፕረዚደንት ትራምፕ ኣብ ዝተፈላለዩ ኣጋጣሚታት ምስ ኢትዮጵያ ኣብ ግድብ ህዳሴ ዘለዋ መርገጺ ዝጻረር መርገጺ ክገልጽን ንግብፂ ዝድግፍ ርእቶታት ክህብን ተሰሚዑ ኣብ ጥሪ እቲ ፕረዚደንት ናብ ግብፃዊ መዘኑ ዓብዱልፈታሕ አልሲሲ ዝጸሓፎ ደብዳቤ ብዛዕባ ዓብይ ግድብ ህዳሴ ዝርርብ ክጅምር ድሌት ከም ዘለዎ ገሊጹ ነይሩ ፕረዚደንት ትራምፕ ኣብ ደብዳቤኡ ኣብ መንጎ ግብፅን ኢትዮጵያን ዘሎ ጉዳይ ምክፍፋል ማያት ኣባይን ሓንሳብን ንሓዋርን ብሓላፍነታዊ ኣገባብ ክፈትሖ ድልው ኢሉ ኢትዮጵያ ኣብቲ ብቐጥታ ናብ ግብፂ ዝተጻሕፈት ደብዳቤ
ቅዳሕ ንምቕባል ጥራይ ሽማ ተጠቒሱ ሕጂ ፕረዚደንት አልሲስን ዶናልድ ትራምፕን ኣብ ፈረንሳ ኣብ ዝገብርዎ ርክብ ካብ ዝተዛረብሎም ጉዳያት ሓደ ዓቢ ግድብ ህዳሴ እዩ። ፕረዚደንት ግብፂ ኣገዳስነት ጉዳይ ሩባ ኣባይ ንሃገሩ እውን ኣስሚሩሉ ኣሎ። ትራምፕ እውን ነቲ ጉዳይ ንምፍታሕ ንዝገብሮ ተገዳስነት ኣመስጊኑ ትራምፕ ንሲሲ ብምንኣድ ምስ ፕረዚደንት ግብፂ ብምርኻበይ ክብሪ ይስምዓኒ ብምባል ኣብ መላእ ዓለም ዝኽበር ሰብ እዩ ዝምድናና ድልድል እዩ ውልቃዊ ዝምድናና ካብ ነዊሕ እዋን ድልድል እዩ ክብል ወሲኹ ገሊጹ። ፕረዚደንት ትራምፕ ወሲኹ ኣብ ፕሮጀክት ግድብ ይሕግዝ ኣለኹ ብሓባር ንሰርሓሉ ኣለና ብምባል ብሓባር ይሰርሑ ከም ዘለዉ ኣረጋጊጹ። ትራምፕ ንኢትዮጵያን ንግብፅን ጉዳይ ግድብን ዘይፍትሓዊ ኣገባብንያ ተእንግዶም ዘላ ዝበለ ትራምፕ ኪኖ ሩባ ኣባይ ምስ ግብፂ ኣብ ንግዳዊ ጉዳያት ክሰርሑ ምዃኖምን ኣመልኪቱሎም። ዓቐን ማይ ኣባይ ካብቲ ክኸውን ዝግብኦ እናወረደ ይኸይድ ከም ዘሎን ኣብ ኢትዮጵያ ግድብ ሰሪሖም ኣብ ግብፂ ብዙሕ ፀገም የስዕብ ከም ዘሎን ይፈልጥ ክብል እውን ወሲኹ ገሊጹ። ዶናልድ ትራምፕ ኣብ ቀዳማይ እብረ ስልጣኑ ጉዳይ እቲ ግድብ ከም ዝፈትሖ እኳ እንተገለጸ ብዝተላለለ መረፃ ምስ ተሰዓረ ግን ነቲ ነገራት ከም ዝተበላሸው እዩ ተዛሪቡ። ድሕሪኡ እስከ ተመሊስና ንዘትየሉ እሞ እቲ ፀገም ክፍታሕ ክብል ንሲሲ መብፅዓ ኣትሉ ነይሩ እዩ። ኣብ ቀዳማይ እብረ ስልጣን ትራምፕ ኣብ መንጎ ኢትዮጵያን ግብፅን ሱዳንን ብሓልት ኣሜሪካን ባንኪ ዓለምን ተኸታታሊ ዝርባት ተኻይዱ ምንባሩ ይዝከር ኮይኑ እንተኾነ መወዳእታ ስምምዕ ክብፃሕ ኣብ ትፅቢት ኣብ ዝግበረሉ እዋን ኢትዮጵያ ንረብሓ ዝጎድኡ ምባል ነቲ ስምምዕ ምፍራም ኣብያ። ከም ውፅኢቱ በዝተቆጥዐ ፕረዚደንት ትራምፕ ኣብቲ እዋንቲ ኣሜሪካን ኢትዮጵያ ትቦ ዝነበረት ሓገዛት ገለ ክፋሉ ኣቋሪፅዎ ነይሩ እዩ። ኣብቲ ፈረንሳ ዝተኻየደ ዝርርብ ሲስን ትራምፕን ፕረዚደንት ግብፂ ንትራምፕ ዓቢ ኣኽብሮት ከም ዘለዎን ኣብ ማእከላይ ምብራቕ ሰላም ኣምፅኡ ክብል ንኢዱ። መሪሕነት ኢራን ነቲ ዝቕልቀል ዘሎ መዘክር ምርድዳእ ከም ሳዕረት ዘይኮነስ ከም ውፅኢት ተቃውሞን ዓወትን እዩ ክትቅበሎስ ቀሊል ስነ መጎት ኣይኮነን ክብል ገሊጹ። እቲ ኣብ ሃገር ገና ኣዕናዊ ኩናት ሓሊፋ ቆጠባ ኣብ ከቢድ ፀቕጢ ወሪዱ ዝርከብ ኮይኑ ኣጥቅልውላው ከም ዕድል ለውጢ ስርዓት ዝርእይዎ ኢራናውያን ኣብ ውሽጢ ሃገር ይኹን ኣብ ወፃኢ ሃገራት እውን ኣለዉ። እዚ ሕጂ ቴህራን ነቲ ውዕል ክሸጦ ትፍትነሉ ዘላ ዝተመቓቐለ ፖለቲካዊ መልክዕ ክብሉ እውን ወሊሲኾም ገሊፆም። ላዕለዎት ሰበስልጣን ኢራን ነቲ ስምምዕ ከም ዓወት ገይሮም እዮም ኣቕሪቦሞ ዘለዉ። ኣፈ ጉባኤ ባይቶ መሪሕ ተደራዳርን ኢራን ዝኾነ መሐመድ ባገር ቃሊባፍ ኢራን ነቲ ናይ መወዳእታ ዓወት ዝወስድ ነዊሕ ስጉምቲ ወሲዳ ኢሉ። ፕረዚደንት መስዑድ ፔዜሽኪያን ብወገኑ እቲ ምርድዳእ ለውጢ ከስዕብ ዝኽእል ምዃኑ ብምግላጽ ሙሉእ ብሙሉእ እንተተተግቢሩ ንዝብዙሕ ፀገማት ኢራን ክፈትሕን ኣብ ማእከላይ ምብራቕ ካልእ ዓለም ክፈጥር ዝኽእል ምዃኑ ገሊጹሎም። ተራ ቃሊባፍ እቲ ስምምዕ ኣብ ውሽጢ ሓለዋ ሰውራ ኢራን እስላማዊ ሪፐብሊክ ከይተገደበ ካብ ዝያዳ ሓያላት ክፋላት ናይቲ ስርዓት ደገፍ ከም ዘለዎ ዝሕብር እዩ። እቲ መሪሕነት ነቲ ስምምዕ ከም ዓወት እዩ ዘቕርቦ ዘሎ ምክንያቱ ብመንፅር ቴህራን ኣሜሪካን እስራኤልን ቀንዲ ሸተን ክወቕዓ ስለ ዘይከኣላ። ኢራን ኢዳ ክትህብ ኣይገደድዋን እስላማዊት ሪፐብሊክ ካብ ስልጣን ኣይውረድን ክብል እውን ወሲኹ ገሊጹሎም። ኒውክለሳዊ ፕሮግራም ኢራን ብወተሃደራዊ ስጉምቲ ከብቅዕ ኣይገበሩን። ኢራን ምስ ሒዝቡላህ ዘለዋ ርክብ ኣይበተኾን። ኣብ ክንድኡ ኢራን ኣብ ማዕዲ ዘተ ትርከብ ሊባኖስ ኣብቲ መስርሕ ልዝብ ተኻቲታ ኣላ ምልዓል እገዳ ድማ ይዝተየሉ ኣሎ ክብል እውን ወሲኹ ገሊጹሎም። ሓደ ተሪር ቅዋም ዘለዎ ኣባል ባይቶ ምክትል ኣቦ ወንበር ኮሚቴ ሃገራዊ ድሕነት ባይቶ ነቲ እማመ ስምምዕ ንኢራን ናብ መግዛእቲ ኣሜሪካ ዝቕይር ሰነድ ክብል ከም ዝገለጾ ዝንገር ኮይኑ ብተወሳኺ ተዛተይቲ ነቲ ዋዕላ መራሒ መጻወቢ ሆርሙዝ ዳግማይ ንመራኽብ ከይክፈት ዝሃቦ መምርሒ ዕሽል ብምባል ከሲሱሎም። እቲ ነቕፌታ ካብ ውሽጢ እቲ ስርዓት ይወሃብ ስለ ዘሎ ኣገዳሲ እዩ። ኣብ ውሽጢ ሓንቲ ካብተን ሃገራዊ ድሕነት ንምክትታል ዝተዳለዋ ትካላት ክውን ዝመፀ ከም ዝኾነ ተገሊጹሎም። ንኣዋርሕ ምስ መንግስቲ ዝተሰለፉ መራኸቢ ብዙሃን ቀንዲ ደገፍቲ መንግስትን ኣሜሪካ ክትእመን ከም ዘይትኽእል እዮም ዝምግቱ ነይሮም። እቲ ኩናት ቅድሚ ምጅማሩ ዲፕሎማስያዊ ጌና ይካየዳሉ ብዝነበረሉን እዋን እስራኤልን ኣሜሪካን ወተሃደራዊ ስጉምቲ ኣብ ዘዳለወሉ እዋን ምምሕዳር ትራምፕ ነቲ ዘተኸም ጉልባብ ከም ዝተጠቀመሉ እየን እተን ማዕከና ዜና ዝዛረባ ነይረን። ንዓኣቶም ዝኾነ ምስ ዋሽንተን ዝግበር ስምምዕ ሓደጋ ከም ዘለዎን ገለ ካብዞም ድምፅታት ግን ሕጂ ፀጥ ኢሎም ኣለዉ እዮም። እዚ ድማ እቲ ውሳነ ዝለዓለ ደረጃታት ናይቲ ግዝኣት ፍቓድ ከም ዝተዋህቦ ዘመልክኾን ከም ዝኽእል እዮም ሰበስልጣንን ማዕከና ዜና ኢራንን ዝገልጹ ዘለዉ። እምበኣር ዝኸበርኩም ተኸታተልትና ናይ ሎሚ ዜናናን ትንታነናን ኣብዚ ፈፂምና ኣለና። ንቻነልና ንምትብባዕ ሼር ላይክ ሳብስክራይብ እናገበርኩም ከተተባብዑና ብክብሪ ንሓተኩም። ሰላም